ክቡራት ተኸታተልቲ ዩቲዩብ ቻነል ሲነማ ሰምረን ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ኣብዚ ንመበል 103 ግዚኡ ዝካየድ ዘሎ ጂሮ ዲ ኢጣልያ ትማሊ ብናይ 18 መድረኹ ኣብ ዝቐጸለሉ ኤርትራዊ ኣባል ክለብ ኤንተተ ፕሮ ሳይክሊን ዝኾነ ኣማኒኤል ገብረ እግዚአብሔር ብሉፅ ውፅኢት መበል 9 ደረጃ መሓዝ ውድድሩ ፈጺሞም። ጂሮ ዲ ኢጣልያ ትማሊ ተቐዳደምቲ ካብ ባሳኖ ዴል ግራፓ ተበጊሶም ኣብ ማዶና ካምፔግሊዮ ተዛዘመት ናይ 230 ኪሎ ሜትር ውድድሮም ኣካይዶም ነዛ ውድድር ድማ ተቐዳደምቲ ኣብ ሰዓት 34.7 ኪሎ ሜትር ብምጓዓዝዮም ኣብ መዛዝሚ ሕንፃፅ በፂሖም ወዲ ጋንቱ እውን ኣማኒኤል ገብረ እግዚአብሔር ዝኾነ ኣውስትራልያዊ ቤን ኦኮነር ድማ ብዘይ ተቐጻጺ ዕውት ናይ ትማሊ መድረኽ ኮይኑ ሄርማን ፔንሽነር ድማ ካብ ክለብ ባሕሪ ማክላርን ከምኡውን ቶማስ ዴገንት ካብ ክለብ ሎቶ ሶዳል ንቤን ተኸቲሎም ካልኣይን ሳልሳይን ደረጃ ሒዞም ውድድሮም ዛዚሞሞም ኣብዛ ናይ ትማሊ ውድድር ኤርትራዊ ኣማኒኤል ገብረ እግዚአብሔር ካብ ዕውት መድረኽ ወዲ ጋንቱ ቤን ኦኮነር ብ3 ደቂቕን 29 ካልቲን ድሕሩ ታሽዓይ ደረጃ ሒዙ ዛዚሙ ኣማኒኤል ትማሊ ድሓዙ ደረጃ እቲ ዝበለፀ ደረጃኡ ኣብዚ ውድድር ኮይኑሎም ብሓፈሻ ፖርቱጋላዊ ጃኦ አልሜዳ ቀዳማይ ኮይነት ውድድር ክመርሖ ከሎ ሆላንዳዊ ዊልኮ ኬልደርማን ብ17 ካልታት ድሕሩ ካልኣይ ከምኡውን ኣውስትራልያዊ ጄ ሄንድላይ ብ2 ደቂቕን 58 ካልታት ድሕሩ ሳልሳይ ደረጃ ሒዙሎም ኣብ ናይ ነጥቢ ኣርኖ ዴማር 221 ነጥቢ መሓዝ ቀጠልያ ማልያ ኣብ ዝባኑ ወዲዋሎም ናብ ናይ ሎም መድረኹን ከኣትዮም ንብሉፅ መንእሰይ ኣብ ዝግበር ዘሎ ውድድር ድማ ወዲ 22 ዓመት ጃኦ አልሜዳ ዛጊት ንፃዕዳ ማልያ ኣብ ዝባኑ ዝወርደሉ ተቐዳዳማይ ኣይረኸበን ዘሎም ኣብ ናይ ዓቐብ ፖርቱጋላዊ ሩበን ጌረሮ 198 ነጥቢ መሓዝ ነዚ ውድድር ይቕልሰሎም ብጋንታ ኣብ ዝግበር ዘሎ ውድድር ድማ እንግሊዛዊት ክለብ ኢኒዮስ ንጋኬኒን ክክሰብ ንቡሃን ቦራ ሃንስግሮ ኣኸቲላ ነቲ ውድድር ትመርሐላ መበል 18 መድረኽ ጂሮ ዲ ኢጣልያ ተቐዳደምቲ ኢሎም 5 ካፒንዞሎ ተበጊሶም ኣብ ላጊ ዲ ካንቻኖ ዛዘም ናይ 207 ኪሎ ሜትር ውድድር ተሰሪዕሎም ኣሎም ካብ ዜናታት ቅድድም ብሽክሌታ ከይወፃና ኤርትራውያን ተቐዳደምቲ ናትናኤል ብርሃንን መርሃዊ ቅዱስን ሳተፎ ዘለዉ ቅድድም ብሽክሌታ ቦልታ እስጳኛ ትማል ረቡዕ ብናይ ካልኣይ መድረኹ ቀፂሉ ተኻይዱ ነይሮም ንመበል 75 ጊዜ ዝካየድ ዘሎ ቦልታ እስጳኛ ትማል ተቐዳደምቲ ካምፕላፕሎና ተበጊሶም ኣብ ሉከምቤሩ ተዛዘመ ናይ 151 ኪሎ ሜትር ውድሮም ኣሰላሲሎም እስጳኛዊ ኣባል ክለብ ሞቢሳር ማርክ ሶሌር ንመራሕቲ ውድድር ዘሎ ስሎቬንያዊ ፕሪሞዝ ሮግሊችን ኣየርላንዳዊ ዳን ማርቲንን ኣኸቲሉ ድማ ቀዳማይ ደረጃ ውድድር ሒዙ ፈጺሞሎም ንክለብ ኮፊድስ ወኪሉ ኣብ ዝውድር ሳትፍ ዘሎ ናትናኤል ብርሃነ ካብ ዕውት መድረኽ ብ18 ደቂቕን 44 ካልታት እንድሕሩ መበል 110 ደረጃ ክሕዝን ከሎም ንክለብ ኣስታና ወኪሉ ኣብ ምስታፍ ዝርከብ መርሃዊ ቅዱስ ድማ መበል 112 ደረጃ ሒዙ ውድድሩ ዛዚሞሎም ብሓፈሻ ነቲ ውድድር ስሎቬንያዊ ፕሪሞዝ ሮግሊች ቀዳማይ ኮይኑ ክመርሖ ከሎ ኣየርላንዳዊ ዳን ማርቲን ብ9 ካልታት ድሕሩ ካልኣይ ደረጃ ክሕዝን ከሎ ቬንዙዌላዊ ሪቻርድ ካራፓዝ ድማ ብ11 ካልታት ድሕሩ ሳልሳይ ደረጃ ሒዙሎም ኣብ ናይ ነጥቢ ፕሪሞዝ ሮግሊች ብ45 ነጥቢ መሓዝ ይመርሐሎም ኣብ ናይ ብሉፅ መንእሰይ ዝግበር ዘሎ ውድድር ድማ ኤንሪክ ማስ ኣብ ምምራሕ ይርከባሎም ኣብ ናይ ዓቐብ ውድድር ሪቻርድ ካራፓዝ 14 ነጥቢ ምውላል ነቲ ውድድር ኣብ ምቕላስ ይርከብ ብጋንታ ኣብ ዝግበር ዘሎ ውድድር ድማ ጃምቦ ቢዝማ ንሞቢሳርን ሕቡራት ኢማራት ዓረብን ኣኸቲላ ነቲ ውድድር ትመርሐላ ሳልሳይት መድረኽ ቦልታ እስጳኛ ሎም 5 ተቐዳደምቲ ካብ ሎዶሳ ተበጊሶም ኣብ ላጉና ኔግራ ዲ ቡኔሳ ዛዘም ናይ 166 ኪሎ ሜትር ውድድር ከካይዱ መደብ ተሰሪዕሎም ኣሎም ፕሬዚደንት ነበር ክለብ ባርሴሎና ሁዋንፓ ጋስፖርት ንፖርቱጋላዊ ሉዊስ ፊጎ ከዳዕ ክብል ዘሊፍዎም ከም ዝፍለጥ ፖርቱጋላዊ ሉዊስ ፊጎ ኣብቲ ጥርዚ ብቕዓቱ ኣብ ዝነበረሉ እዋን ካብ ባርሴሎና ናብ ሪያል ማድሪድ ከም ተሰጋገረ ዝዝከር እዩ እዚ ድማ ዛጊት ክሳብ ሎሚ ኣብ ኣእምሮ ደገፍትን ቦርድን ባርሴሎና ክሃስስ ዘይከኣለ ታሪክ ምዃኑ እዩ ዝሕበር ፊጎ ማልያ ሪያል ማድሪድ ወዲዩ ናብ ካምፕኖ ኣብ ዝመፀሉ ኣጋጣሚ ድማ ደገፍቲ ባርሴሎና ተሃኖም ክሳብ ዝወፅእ ብዘለዎ ምፅዋት ክሳብ ዝሰን ከም ዝገብሮ ናይ ቀረባ ተዘክሮ እዩ እቲ ፕሬዚደንት ነበር ደገፍቲ ባርሴሎና ንሓዋሩ ፊጎ የቕሬታ ከም ዘይብሉ ድማ ወሲኹ ገሊጹሎም ደጋፊ ባርሴሎና ካብቲ ንሕና ንሓስቦ ዝያዳ ንቕሓት ዘለዎ ደጋፊ እዩ ኣብ ኣጋጣሚ ተበጊሶም እዮም ግብረ መልሲ ዝህቡ ኣዝዮም ብዙሓት ዓበይቲ ተፃወቲ ካብ ባርሴሎና ወፂኦም እዮም ዝኾነ ዝተቐየረ ነገር ግን የለን ፊጎ ካብ ባርሴሎና ዝተኸተሎ መስርሕ ግን ብህዝቢ ተቐባልነት ዘይነበሮ እዩ ድሕሪ 20 ዓመታት እታ ለይቲ ኩሉ ግዜ ትዝከረኒ እያ ፊጎ ንባርሴሎና ራሕሪሑ ምኻዱ ሓደ ከዳዕ እዩ ፍቕሪ ደገፍቲ ባርሴሎና ኣብ ግምት ዘየተወ ጠላም እዩ ናብ ሪያል ማድሪድ ምምርሑ ሕማቕ ውሳነ ወሲዱ ስለዚ ድማ ደገፍቲ ባርሴሎና ምሕረት ኣይክገብሩልን እዮም ክብል ፕሬዚደንት ነበር ባርሴሎና ሁዋን ጋስፖርት
ካሜሩናዊ ሳሙኤል ኤቶ ባርሴሎና ንወዲ 15 ዓመታት ከዓይ ቦሩሲያ ዶርትሙንድ ዮሱፋ ሞኮኮ ከተፈርሙ ተላቢሎም ዘጊት ምስ ዓባይ ክለብ ቦሩሲያ ዶርትሙንድ ብምዃን ኣብ ቡንደስሊጋ የተሰለፈ ዘሎ ሞኮኮ ምስ ትሕቲ ዕድመ ተጋንታ ብምዃን ኣብ ዘካይዶም ዘሎ ውድድራት ግን ንዓለም ዘዛርብ ዘሎ ኮተት እዩ ካብዚ ብተወሳኺ ክለብ ቦሩሲያ ዶርትሙንድ ነቲ ወዲ 15 ዓመት ዮሱፍ ሞኮኮ ኣብ ግጥማት ሻምፒዮንስ ሊግ ምስ ሳተፉ ኣባላት ተጋንታ መዝጊባቶ ምህላ ኣብ ታሪክ ሻምፒዮንስ ሊግ እቲ ዝነኣሰ ተጻዋታይ ዝብል ክብሪ ለቢስሎም ክሳብ ወዲ 10 ዓመት ዝኸውን ኣብ ካሜሩን ዝነበረ ሞኮኮ ዕድሚኡን ብቕዓቱን ጋን ዝኾኑን ፌደሬሽን ኩዕሶ እግሪ ጀርመን ነቲ ኮተቴ ብዝገበረሉ ናይ ዲኤንኤ ምርመራ ሞኮኮ ወዲ 15 ዓመት ምዃኑ ኣረጋጊጾም ኣለዉ እዚ ንሃገራዊት ጋንታ ካሜሩን ወኪሉ ክስለፍ ትፅቢት ዝግበረሉ ዝነበረ ዮሴፍ ሞኮኮ ይኹን እምበር ንጀርመን ብምምራፁ ንብዙሓት ኣፍሪቃውያን ኣፍቀርቲ ስፖርት ኣቆጢዕ እዮም ሳሙኤል ኤቶ ድማ ናይ ቀደም ክለቡ ንዮሱፍ ሞኮኮ ተቀዳዲማ ኣብ ሕቁፋ ክትእትዎ ከም ዘለዋ ተላቢዋ ኣሎ ኣብ ቦሩሲያ ዶርትሙንድ ሓደ ዮሱፍ ሞኮኮ ዝበሃል ብሉፅ መንእሰይ ኣሎ ወዲ 15 ዓመት እዮም ብናተይ ኣገላልጻ ድማ ድሕሪ ሜሲ ዝበለጸ ተጻዋታይ እዮም ሊዮኔል ሜሲ ዕድመ እናደፍአ ይኸይድ ምህላው ንመጻኢ ኣብ ባርሴሎና እንታይ ክግበር ከም ዘለዎ ካብ ሕጂ ጀሚሩ ክሕሰበሉ ኣለዎ አንቶኒዮ ግሪዝማንን ዮሱፋን ኣብ ቅድሚት ታጋንታ ምስ ስለፉ ታጋንታ ኣብ ዝበረኽ ደረጃ ከም ትበጽሕ ዘጠራጥር ነገር የብሉን ክብል ምስ ባርሴሎና ብምዃን ጽዋዕ ሻምፒዮንስ ሊግ على سامويل إيتو برازيلاوي تخلخلاي كلب أرسنال غابرييل ماغالاس بصلوا نيكولاس بيبي تدريخو ناب أرسنال كم تتصنبر غليصم نيكولاس بيبي غابرييل ماغالاسن ኣብ فرنسايت كلب ليل بحبار تصاوت منبرهم زفلاتهم نيكولاس بيبي زحلف عمت بكبر وسن متن ገንዘብ كلب أرسنال ማለት ب72 ሚሊዮን ፓውንድ ናብ ጋነርስ ምፍራሙ ናይ ቀረባ ተዘክሮዩ እንሆ ድማ ኣብ ዓመቱ ሓደ ካብ ዝበሎ ተኸላኸልቲ ግጥማት ፕሪሚየር ሊግ ክኸውን በቂዑ ዘሎ ጋብሪኤል ማጋላስ ብ27 ሚሊዮን ናብ ኣርሰናል ብምጽምባሩ ደጊሙ ምስ ኒኮላስ ፔፔ ተጻውተሉ ኣጋጣሚ ፈጢሩ እዩ እዚ ብክለባት PSG ማንቸስተር ዩናይትድን ዝህደን ዝነበረ ብራዚላዊ ነዚ ኣብ ግጥማት ሻምፒዮንስ ሊግ ዝሳተፋ ክለባት ገዲፉ ንኣርሰናል ምምራጹ ንብዙሓት ኣፍቀርቲ ኩዕሶ ኣገሪሙ እዩ ይኹን እምበር ተጻዋታይ ምስ ስካይ ስፖርት ኣብ ዝገበሮ ቃለ መሕትት ኒኮላስ ፔፔ ንኣርሰናል ንኽጽምበር ከም ዝደፋፎ ገሊጹሎም ቅድሚ ምስግጋሪ ምስ ኒኮላስ ፔፔ ተዘራሪበ ነይረ ብዛዕባ እታ ክለብ ድማ ሓበሬታ ክህበኒ ተወኪሰ እየ ርጉጽ እዩ ፔፔ ንምርጫይ ጽልዋ ይሕዲሩሉ እዩ ሓደ ካብቶም ናብ ኣርሰናል ንኽጽምበር ምኽንያት ዝነበሩ ድማ ፔፔ ሓደ እዩ ክብል ናይ ወርሒ መስከረም ብሉፅ ተጻዋታይ ኣርሰናል ኮይኑ ተሸለመ ጋብሪኤል ማጋልሃስ ዓበይቲ ክለባት PSG ማንቸስተር ዩናይትድን ንዴንማርካዊ ኣካፋሊ ኢንተር ሚላን ክሪስቲያን ኤሪክሰን ኣብ ወርሒ ጥርን ምፍራሙ ክሰርሓ ምዃነን ተሓቢሮም ካብ ቶተንሃም ናብ ኢንተር ሚላን ካብ ጽምበር እንድሓር ሃኒጽዎ ዝኸደ ብቕዓቱ ክደግም ዘይከኣለ ኤሪክሰን ብኣሰልጣኒ ኢንተር ሚላን አንቶኒዮ ኮንቴ ተመራጺ ክኸውን ኣይከኣለን ጸኒሖም በዚ መሰረት ድማ ተወዲ 28 ዓመት ኣካፋሊ ዕድሚኡ ኣብ ግምት ምእታው ኣብ ቀጻሊ ወርሒ ጥሪ ኣብ ዝኽፈት መስኮት ምስጋር ተጻወቲ ካብ ተጋንታ ክወጽእ ዘሎ ተኽእሎ ልዑል ምዃኑ ተሓቢሮም ንኤሪክሰን ንምፍራም ድማ PSG ማንቸስተር ዩናይትድ በአጎ ምስ ወከል ተጻዋታይ ኣብ ምዝራብ ከም ዘለዋ ተሓቢሩሎም ኢንተር ሚላን ካብ ሻት ኤሪክሰን 25 ሚሊዮን ከም ትጽበዩ ዝሕብረላ ነዚ መጠነ ገንዘብ ዝማለት ክለብ ድማ ንኤሪክሰን ናይ ሙሳዳ መሰላ ዝተሓለወ ምዃኑ ኢንተር ሚላን ትገልጽ ዘላ ማንቸስተር ዩናይትድ ኣቀዲማ ንኤሪክሰን ተጻዋታይ ቶተንሃም ኣብ ዝነበረሉ ግዜ ከተፈርሙ ተበግሶታት ወሲዳ እኳ እንተነበረት ክሰምረላ ብዘይምኻሉ ግን ኤሪክሰን ናብ ኢንተር ሚላን ምጽምባሩ ዝዝከር እዩ ليفربول نسينيغالاوي كاليدو كوليبالي نفرام 75 مليون باوند قريبه خمزلا تحبيرهم زحلف قدام اب قطم دربي ميرسي سايد نوصاني تخلخلايا فيرجيل فان دايك بمسكبرتي زخسرت ليفربول كما تكاتات هولنداوي نسينيغالاوي تخلخلاي كلب نابولي كاليدو كوليبالي اول حطر نفرام صف زي بالمتن ገንዘብ سلع خمزلا تحبيرهم هولنداوي تخلخلاي ليفربول فيرجيل فان دايك بحلاودات ايفرتون جوردان بيكفور دحر زولدو ماسيتي نزقصلو شمونت اورح ناب صوت 50 ملس كلب ليفربول بعلي كم زحبرت زفلت يوم بزي باندايك دما تاغانتا زحلف عمت ተጎናጽፈቶ ክብርታት ክደግሞ ዘሎ ተኽሎ ትሑትዮም ዘይምህላው ቫንዳይክ ኣብዛ ዓመት ስፖርት ንብዙሓት ክለባት ናብ ተወዳዳርነት መልዓል ጽዋ ፕሪሚየር ሊግ ክመልሰን ከም ዝኽእል ተፈላለዩ ተንተንቲ ስፖርት ይሕብሩሎም ይኹን እምበር ሊቨርፑል ተሆላንዳዊ ዝገደፈ ንቃዕ ንምዕባስ 75 ሚሊዮን ወጻኢታት ጌራ ናብ አንፊልድ ንምምጻእ ንወርሒ ጥሪ ባንቀውታት ጽቢያ ከም ዘላ ተሓቢሮም ካብ ሊቨርፑል ብተወሳኺ ክለባት ማንቸስተር ዩናይትድ ማንቸስተር ሲቲን ደለይቲ كاليدو كوليبالي مخانن زحبرلن يخون بر ليفربول ببريزنت نابولي دي لورنتس نمشطي كوليبالي تحتيتو ب75 مليون كتمال فقدنيا بمخانو سنغالاوي اب انفيلد نريلو نوح اوان كم زيكونه ايطالياوي غازيتኛ فابيو سانتيني حبيرم
ኖርዌጃዊ ኣጥቃዓይ ቦሩሺያ ዶርትሙንድ ኤርሊንግ ሃላንድ ካብ ማንቸስተር ዩናይትድ ንሪያል ማድሪድ ከም ዝቐድም ኤቢሲ ዝተባሃለት መረብ ሓበሬታ ገሊጻ 65 ሚልዮን መፍረስ ውዕል ተለጢፉ ዘሎ ሃላንድ ናብ በርናቡ ከይዱ ኣብ ጎኒ ወዲ ዓዱ ማርቲን ኦዴጋርድ ንኽፃወት ተሃንጢኡ ከም ዘሎ እታ መረብ ሓበሬታ ወሲኻ ገሊጻ ኣብ ወርሒ ጥሪ ናይ 2019 ንሃላንድ ብቦሩሺያ ዶርትሙንድ ካብ ኣፋ ዝተመንጠለት ማንቸስተር ዩናይትድ ኣብቲ ኖርዌጃዊ ዝነበራ ተገዳስነት ከም ዘይሃሰሰን ደጊማ ነቲ መፍረስ ዋጋ ከፊላ ናብ ኦልትራፎርድ ከተምፅኦ ኣብ ምድላዋት ከም ዘላ ተሓቢሩሎም ይኹን እምበር ሃላንድ ቀጻሊ ምዕራፉ ኣብ ስጳኛ ከጽሕፎ ብሂጉ ምህላው ሕጂ እውን ማንቸስተር ዩናይትድ ደጊማ ክትሰዓር ዘለዋ ተኽእሎ ልዑል ምዃኑ ተሓቢሮም ሳይ ኣጥቃዓይ ፒኤስጂ ኪሊያን ምባፔ ናብ ሊቨርፑል ክጽምበር ድሌት ከም ዘሎ ለፓሪዚያን ዝተባሃለት ኣብ ፓሪስ ዝመደበራ መርበብ ሓበሬታ ገሊጻ ኣድናቂ ኣሰልጣን ሊቨርፑል ዝኾነ ዮርገን ክሎፕ ኣድናቂ ቀዲ ፀወታ ሊቨርፑል ምዃኑ ዝንገረሉ ኪሊያን ምባፔ ዝመጽእ ክረምቲ ብኣንፊልድ ክጽምበር ከም ዝኽእል ተሓቢሮም ካብ ኪሊያን ምባፔ ብተወሳኺ ኣሰልጣን ሊቨርፑል ዮርገን ክሎፕን ኪሊያን ምባፔ ሓደ ካብ መዓልቲ ማልያ ሊቨርፑል ወዲዩ ካብ ኣንፊልድ ክሪኦ ድሌት ከም ዘለዎ ኣብ ዝሓለፉ እዋናት ምሕባሩ ዝፍለጥ እዩ ካብ ሊቨርፑል ብተወሳኺ ስጳኛዊት ክለብ ሪያል ማድሪድን ኣብ ልዕሊ ተወዲ 21 ዓመት ዓዋቲ ዋንጫ ዓለም ምባፔ ተገዳስነት ከም ዘለዋ ዝፍለጥ እዩ ይኹን እምበር እታ መረብ ሓበሬታ ከም ዝመለፀቶ እንተዳ ኮይኑ ምባፔ ናብ ሊቨርፑል ተጸምቢሩ ናይ ምጽዋት ድሌታት የርኢ ከም ዘሎ ሓቢራ ኣላ ኪሊያን ምባፔ ኣብ ፒኤስጂ ዘጽንሖ ናይ 2 ዓመታት ውዕል ተረፍ ከም ዘሎ ዝፍለጥ እዩ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን